دغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبسو موزيك قرب مكتالكم نعدم زي حقاوي نقادا يتصور فيكتور بوت تفتحو نقلا أفريقياوان أغطعو Merchant of Days نقاداي موت بزبل قصل سم ويكا أصاقوا زفلت نقاداي زي حقاو أتصوار روسياوي فيكتور بوت أب حبرات منقستات أمريكا أب تحت قيد دحر متصنحو كاب مأسرتي إنت أتفنيو زبل زينا دحر مزرقحو كاب حيالو أفريقاوان نايقوت عمل أختي يمحلال فالو أب حيالو كفالات علم بفلاي دما أب أفريقا زي حقاو أتصوار بمشاد دم حيالو أفريقاوان كفسس حقزة فيكتور بوت مساب روسيا أب كيد زتن حتى تقواتيت كعصو سكيعت ناي أسرات مكيار دحر مقباريو كاب ماسرتي تفنيو فيكتور بوت مبوك قلوب نتصور فلوت أيكونان مخنياتو استفلالي حبريتات سلازهب سنرات ودو حبرات هاقرات كم زنات سروغن بعصر سلستات الري شعن تشعات تيميتن سوسان شوعاتن نايلومي تاجاكستان نايك أدم تاكيك سوفيت حبرت كاب يوكرينوان سدرابيت توليدو أب شحن تشعات تيميتن تسعان حدن حبر السوفيت مستبتاتنت فيكتور بوت ناي روسيا من نتكوس دي مريتو أب لعليوغن ناي 4 كالوت هاقرات سيكنت نيرو فيكتور بوت أدميو 10 عامت مسملقة أب سراويت حبر السوفيت وتهدر كخون تخاتيبو ناب حيل أير تمديبو كسرح جميرو مستقال تقطع KGB ركب كم زنبرو أب زنقارلو وتهدراو إنستيوت متصنعتينا واتساب قوانقوتات تعرم مهارو دما قوانقوتات إنجليش، بورتوغيش، فرنسا، عرب، فارسي، إسبيرانتون كالأن أتصنعو فيكتور بوت حبر السوفيت مسفرسات كاوت تدرنا خط أيسن كالو نتم فراس الناب تقومو بموعال حيالو أنتينوف زعينة نايت أنت نفر تعديقو ناب إمارات عرب مخاد أيرسس تسمي ناي نفرتي نايت أنت تكال كفيتو بدحر زي فيكتور بوت إذا نايت أنت نفرت بمتقام زتفل عليه نايت أنت من ملاس نقد كوان تجمرة اتتغيتو سرحلو نقدقن أب مقعز حقاون زي حقاون أطوار نيرو أب استفل عليه كفال علم نابزر كابو منقستاتن عطوقات حيلتاتن دما كابن نابن أطوار كملالس جميرو فيكتور بوت أزي فوليز قبرو ناي أطوار مشتا كي قبران أبستأقدا هاقرات كمون قبر شبراوين نابزبهالو حيلتات كابو حليفو دما وقع حد بمكبار نحد حدوم نابزوادو أهزاب أطوار شيت نيرو نقا دايموت فيكتور بوت أطوار إشيت ألود أمبر بتكباراتو كيناتي براتع 10 تشحاتي كازفو فوتسوم زي عطو قبل علم بارو بسنك تكباراتو حيالو خاد أوزنا بروم قجتات نابهلم زبالة كينات كم زمرحو إيقلات حاكي حيش أشون قايدو والكأسب فيكتور بوت كم حورات منقصات أمريكا، روسيا، تشاينا، سلاموين زبهلا هاقرات كم سويدن كالوتن زعم السلاون أطوار كينات بزل على إشتاين بسنكون دم فسسيو فيكتور بوت فوليز قبرو دلالا يكوينو ولو نابتغبت أحزي كأل بوتاتات نحبرة سبات أطوار ناشطة يباتح من باريو أب لاتين أمريكا بفلاي دما أب كولومبيا بفارك نابز فلتو عطوات أب أفغانستان نابز نبروز تفلالي عطوات أو حد أنغولا نمنقستاتن عطوات حيلتاتن يونيتان أب لايبريا نمنقستن نحد حدوم نابز تشفاج أفوز نبرو عطوات أب ديمقراطية ريبابليك كونغو رواندا بروندي سودان صوماليان كالوت حيالون نايكوينات أطوار أبتحو نسو أب استفلالي كفالات علم أطوار بمشات بعلم لخاو درجة فلوت إمبر دا أمبر زيادة زنت فلوغن أو أهجر أفريقيا نيرو أب لايبريا بستخايدة كينات حدنا أبنت دعلي 300 حسابات تقاتلهم فيكتور بوت دما نقول ما بتو كيناس تساتفو عطوات أطوار شيط اللهم أبتني 14 عامتات زتفلالي دحر بايتا زلوو بسم بهيرات وعاليتات استخايدة كينات لعلي 300 حسابات ترايزي يكونه حدا خبر بعته لايبرياوي تقاتلو ويتسديدو دك أنستيو بفلات كونيلكا تعميت أنن تقتيلنن تحت عدمة هتانات نوت درنا تعسكيروم أبج كانن قتلتن كم زوافرو تجيروم عد أفارس زوصدون بدم زسخرون عطوات سقاسب كبال عترائيوم سبات بنتسلم بجاملان تقتيلومن كالك الزرزرو تتسقم بدلات تفتسيمو
ቻርልስ ታይለር ዝተባህለ መጀመርታ ተቃናቃኒ ጸኒሑ ፕሬዚደንት ኣብዚ ሕጂ ድማ ኣብ ቤት ማእሰርቲ ዝርከብ ገበነኛ ናብ ሊብያ ብምኻድ ብፍትወት መዓሙር ቃዛፊ ወተሃደራዊ ታዕሊም ወሲዱ ናብ ጎረቤት ሃገር ላይበርያ ብምኻድ ግንባር ሓርበኛ ላይበርያ ዝተሰመየ ዕጡቕ ተቃዋሚ መስሪቱ። ከማን መብዛሕትኡ ሃገራት ኣፍሪቃ ዝረአ ድማ ቻርልስ ታይለር ኩናት ናብ ዓሌታውነት ብምቕያር ንላይበርያ ኣብ ዓሌታዊ ምፍሕፋሕ ከም እትሽመም ገይርዋ። ኣብ 1989 ብቻርልስ ታይለር ዝተመርሑ ዕጡቓት ካብ ኣይቨሪ ኮስት ተበጊሶም ኣብ ልዕሊ ላይበርያ መጥቃዕቲ ጀሚሮም። ብቻርልስ ታይለር ዝምርሑ ዝነበሩ ዕጡቓት ኣብ ክልተ ተቃራኒ ውድባት ተመቒሎም። ፕሬዚደንት ሳሙኤል ዶ ብዕጡቓት ተታሒዙ ብኣሰቃቂ ኩነታት እናተቐትለ ዘርኢ ተንቀሳቓሲ ስእሊ ድሕሪ ምዝርግሑ ድማ እቲ ሃገር ናብ ሙሉእ ኩናት ሓድሕድ ተጸንቢራ ናብ ስርዓት ኣልቦነት ተሰጋጊራ። ማሕበረሰብ ቁጠባ ሃገራት ምዕራብ ኣፍሪቃ ማለት ኤኮዋስ ብሴራሊዮን፣ ናይጀርያ፣ ጊኒ ተሓጊዙ ናብቲ ሃገር ዓቃብ ሰላም ሰራዊት ብምልኣኽ ግዝያዊ መንግስቲ ክምስርት ፈቲኑ ነይሩ። እንተኾነ ቻርልስ ታይለር ስለዘይተቐበሎ ኩናት ክሳብ 1997 ቀጺሉ። ኣብ 1997 ቻርልስ ታይለር ፕሬዚደንት ኮይነ እንተዘይተመሪፀ ኩናት ክቕጽለሉ ድሕሪ ምፍርሑ ክምረጽ እኳ እንተኸኣለ ሻቡ ኣብ ጊኒ፣ ኣይቮሪ ኮስት፣ ሰራሊዮን ኣንጻር መንግስታት ንዝዋግኡ ዝነበሩ ሓይልታት ክሕግዝ ብምጅማሩ እቲ ኩናት ናብ ዞባዊ ግጭት ተቐይሩ። ቻርልስ ታይለር ኣብ ስልጣን ኣብ ዝጸንሓሉ ኣብ ሃገሩን ሰራሊዮንን ብዝወልዖ ኩናት ብገበን ተሓታቲ ኮይኑ ኣንጻሩ ዝተለዓሉ ዕጡቓት ድማ ኣብ 2003 ምስ ኸበብዎ ብፍቓዱ ካብ ስልጣኑ ክእለ ተቐሲቡ። ቻርልስ ታይለር ድሒሩ ኣብ ዓለማዊ መገባይ ቀሪቡ ግብረ ሽበራ፣ ቀትለት፣ በደል ኣብ ልዕሊ ደቂ ሰባት፣ ጾታዊ ዓመፅ፣ ጾታዊ ጊላነት፣ በደል ኣብ ልዕሊ ክብረሰብ፣ ምዕስካር ትሕቲ ዕድመ ህፃናት ዝርከብዎም ብ11 ክስታት ተኸሲሱ ን50 ዓመታት ክእሰር ተፈሪዱ። ቻርልስ ታይለር እዚ ኩሉ በደላት ክገብር ዝኸኣለ ነጋዳይ ኣጽዋር ቪክቶር ቡት ኣብ ጎኑን እሙን ዓርኩም ብምንባሩ እዩ። ታይለር ካብ ቪክቶር ቡት ዝተቐበሎ ጽዋር ናብ ሓያሎ ሃገራት ናብ ዝርከቡ ዕጡቓት ሓይልታት ከም ዝሰጋገር ገይሩ። ብሰንኩ ኣብ ምዕራብ ኣፍሪቃ ብፍላይ ድማ ኣብ ሰራሊዮን 1.2 ሚልዮን ሰባት ተቐቲሎምን ናይ ኩናት ገበን ተፈጺሙን። ቪክቶር ቡት ኣብ አንጎላውን ካብቲ ሃገር ዝነጥፉን ዝነበሩ ብዩኒታ ዝፍለጡ ዕጡቓት ሓይልታትን መንግስትን ንኽልቲኦም ወገናት ኣጽዋር እናሸጠ ኩናት ክቕጽል ሓጊዙ። ኣብቲ ኩናት ብድምር 800,000 ሰባት ክቕተሉ እንከለዉ ልዕሊ 4 ሚልዮን ሰላማውያን ሰባት ድማ ካብ ቤት ንብረቶም ተመዛቢሎም። ብዛይራብ ትፍለጥ ዝነበረት ናይ ሎሚ ዲሞክራሲያዊት ሪፓብሊክ ኮንጎ እውን ንኹሎም ወገናት ዕጡቓት ይኹኑ መንግስቲ ኣጽዋር ሸይጡ። ኣብቲ ሃገር ክሳብ ለይቲ ሎምን ዝካየድ ዘሎ ኩናት ነዳዲ ደፊኡ ኣባሪዕዎ። ቪክቶር ቡት ዋላ ደኣ ይንጸጎ እምበር ከመል ቃዒዳን ዝኣመሰሉ ግብረ ሽበራውያን ዕጡቓት ኣጽዋር ከም ሸጠዩ ዝኽሰስ። ብውልቀ መለኽትን ዝመሓደራ ሃገራት እውን ቀንዲ ኣቕራቢ ጽዋር ነይሩ። ብሰንኪ ገበንን ኣብ ልዕሊ ደቂ ሰባት ኩናት ገበንን ብምግባርን ናይ ኣጽዋር ንግዲ ኸይገብራ ዝተኸልከላ ሃገራትን ዕጡቓት ጉጅለታትን ቀንዲ ዓማዊሉ ነይሮም። ዳቪድ ክሬን ዝተባህለ ኣብ ጉዳይ ምጽራይ ገበን ኩናት ሰራሊዮን ዝነጥፍ ዝነበረ ኣኽባር ሕጊ ውድብ ሕቡራት ሃገራት ንቪክቶር ቡት ክገልጾ እንከሎ ዓርሞሻዊ ግናይ ክብል ይገልጾ። ኣብ ሰራሊዮን ይኹን ሓያሎ ክፋል ምዕራብ ኣፍሪቃ ኣብ ልዕሊ ደቂ ሰባት ዝተፈጸመ በደል ብቐጥታ ይኹን ተዘዋዋሪ ኢድ ቪክቶር ቡት ከም ዘለዎ ይገልጽ። ኣኽባር ሕጊ ዳቪድ ክሬን ቪክቶር ቡት ዝረገጹ ኩሉ ቦታ ምፍሳስ ደም ከም ዝረኣዮ ሰራሊዮን ድማ ሓንቲ ኣብነት ከም ዝኾነት ብዝበጽሖ ምርምርን ናይ ዓይኒ ምስክርነትን ከም ዝረጋገጸ ድማ ይገልጽ። ካብ ዓመተ 2000 እንድሓር ሕቡራት መንግስታት ኣሜሪካ እትርከበን ሓያሎ ሃገራት ቪክቶር ቡት ብዝገበሮ ገበናት ክእሰርን ናብ ሕጊ ክቐርብ ሕጋዊ ናይ ስልጣን ትእዛዝ ኣመሓላሊፈን። እንተኾነ ንሱ ካብ ሩስያ ብዙሕ ዘይወፅእ እንተወፀውን ብምስጢር ዝገብሮ ምንባሩ ክትሓዝ ኣይከኣለን። ኣብ 2008 ኣባላት ጸጥታ ሕቡራት መንግስታት ኣሜሪካ ኣጽዋር ሽሙቱ ተመሲሎም ረኺቦሞ። እቶም ኣባላት ጸጥታ ወከልቲ ኣብ ኮሎምቢያ ዓጢቆም ዝዋግኡ ዝነበሩ ፋርክ ዝበሃሉ ብኣሜሪካ ከም ግብረ ሽበራውያን ዝቝጸሩ ኮይኖም እዮም ብምስጢር ተራኺቦም። ንሳቶም ኣጽዋር ክሽምቱ ብምስምዖም ብምስጢር ኣብ ከተማ ባንኮክ ታይላንድ ተቋጺሮም።
ብምትሕባር ዓለም ለኻዊ ፖሊስ ኢንተርፖልን ፖሊስ ታይላንድን ድማ ቪክቶር ቡት ኣብ ትሕቲ ቁፅፅር ኣትዩ ንሱ ኣብ ታይላንድ ተታሒዙ ፍርዳዊ መስርሕ ክካየደሉ ናብ ሕቡራት መንግስታት ኣሜሪካ ከም ዘምርሕ ተገይሩ ብሓያሎ ገበናት ዝኽሰስ እኳ እንተነበረ ኣሜሪካ ግን ናይ ካልእ ዕሽሽ ብምባል ንዕጡቓት ኮሎምብያ ፋርክ ጸረ ነፈርቲ ኣጽዋር ብምሻጥ ንዘይገታተይ ኣብ ሓደጋ የእቲኻ ክትብል ከይሳቶ ገበነኛ ኮይኑ ስለ ዝተረኽበ ድማ ን25 ዓመት ማእሰርቲ ተፈሪዱ ቪክቶር ቡት ዝኾነ ገበን ከም ዘይገበረ እንታይ ደኣ ኣብ መንጎ ሃገራት ከምኡውን ዕጡቓትን ከም ደላላይ ኮይኑ ዘራኽብ ነጋዳይ ከም ዝነበረ ብጠለብ ደኣ እምበር ኣገዲዱ ዘዕጥቑ ኣካል ከም ዘየለዩ ዝምጉት ቪክቶር ቡት ኣብ ኣሜሪካ ካብ ማእሰርቲ ዝወጸሉ መዓልታት እናጸብጸበ ሃንደበት ንዕኡ ዝኸውን ዕድል ተፈጢሩሉ ብሪትኒ ግሪነር ዝተባህለት ሓንቲ ካብ ብሉጻትን ውርያትን ኣሜሪካውያን ተጻዋቲት ኩዕሶ ሰኪዔት ኣብ 2014 ምስ ኢካተሪንቡርግ ዝተባህለት ሓንቲ ካብ ጋንታታት ሰኪዔት ሩስያ ናይ ጸወታ ኮንትራት ፈሪማ ብሪትኒ ግሪነር ናይ ጸወታ ሰኪዔት ኮንትራታ ከተሰላስል ድሕሪ ምጽናሕ ንዕረፍቲ ናብ ኣሜሪካ ኸይዳ ብ17 ለካቲት ዳግማይ ናብ ከተማ ሞስኮ ሩስያ ክትኣቱ ኣብ ዝፈተነትሉ ካናቢስ ናይ ዝተባህለ ዕጸፋርስ ዘይቲ ሒዛ ብምርከባ ኣብ ማዕርፎ ነፈርቲ ኣብ ትሕቲ ቀይዳ ኣትያ ብሪትኒ ግሪነር ኣብ ቦርሳኣ ሒዛቶ ዝነበረት ዓቐን ሓሽሽ ኣብ ኣሜሪካ ዝፍቀድ እኳ እንተኾነ ኣብ ሩስያ ግን ብሕጊ ዘቕፅዕ ገበኒ ነይሩ ንሳ ብወገና ነቲ ዕጸፋርስ ሒዛ ምንባራ ተኣሚናያ ናብ ፍርዲ ድማ ቀሪባ ኣብ ልዕልታ ተጻዋቲት ኩዕሶ ሰኪዔት ብዝተገብረ ፍርዳዊ መስርሕ ገበነኛ ኮይና ብምርከባ ኣብ ሩስያ ን9 ዓመት ክትፍረድ ተበይኑላ ንሳ ዋላ እኳ ወግዓዊ ቅሬታ እንተሓተተት ዝተፈርደቶ ዓመታት ኣብ ቤት ማእሰርቲ ከተሕልፎ ምዃና ተነጊርዋ ብሪትኒ ግሪነር ኣብ ትሕቲ ቀይዲ ዝኣተወት ኣብ መንጎ ኣሜሪካን ሩስያን ዝነበረ ዲፕሎማስያዊ ዘይምትእማን ብሰንኪ ኩናት ዩክሬን ኣብ ሕማቕ ኩነታት ኣብ ዝነበረሉ እዋን እዩ ሩስያ ድማ ነቲ ኣጋጣሚ ተጠቒማ ፖለቲካ ክሰርሓሉ ድሕሪ ኣይበለትን ኣብ ኣሜሪካ ዝርከቡ ተጣበቕቲ ሰብኣዊ መሰላት ብወገኖም ንምምሕዳር ጆ ባይደን ብሪትኒ ግሪነር ናብ ሃገራ ክትምለስ ጻዕሪ ክገብር ብዝገበርዎ ጸቕጥን ድፍኢትን መንግስቲ ኣሜሪካ ምስ መንግስቲ ሩስያ ኣብ ጉዳይ ምፍታሕ ስፖርተኛ ክዘራረብ ግዴታ ኮይንዎ ኣብ ምፍታሕ ብሪትኒ ግሪነር ብምስጢር ክግበር ኣብ ዝጸንሐ ዝርርብ ላዕለዎት ሰብ መዚ ሩስያ ዘቕረብዎ ጠለብ ብሪትኒ ግሪነር ነጻ ክትወፅእ እንተኾይና ኣምሳያኡ ኣሜሪካ ብወገና ኣሲራቶ ዝነበረት ሩስያዊ ቪክቶር ቡት ክትፈትሕ ዝብል ነይሩ በዚ ምኽንያት ክልቲኦም እሱራት ተለዋዊጦም ቪክቶር ቡትን ብሪትኒ ግሪነርን ነጻ ወፂኦም ነናብ ሃገሮም ተመሊሶም ቪክቶር ቡት ናብ ሩስያ ምስ ተመልሰ መጀመርታ ነገር ዝገበሮ እንተነይሩ ብሪትኒ ግሪነር ብምስጋንን ጽቡቕ ዕድል ብምትምናይን ምስ ኣዝዩ ዓቀባውን የማናውን ዲሞክራስያዊ ሰልፊ ሩስያ ብምጽምባር ኣብ ልዕሊ ዩክሬን ዝተገብረ ወራር ሙሉእ ብምሉእ ደጊፉ ብሪትኒ ግሪነር ብወገና ሻቡ ናብ ልምምድ ኩዕሶ ሰኪዔት ተመሊሳ ብሰንኪ መሸጣ ጽዋር ቪክቶር ቡት ህይወቶም ዝሰኣኑን ንዓመታት ህይወቶም ዝተመሳቐለ ኣፍሪቃውያን ይኹኑ ካልኦት ህዝብታት ግን ዝዝክሮምን ኣይረኸቡን ብመንገዲ ዋግነር ዝተባህለ ዕስቦ ወተሃደራዊ ሓይሊ ኣብ ኣፍሪቃ ህላውነታ ተስፋሕብሕ ዘላ ሩስያ ንጉዳይ ኣፍሪቃውያን ግዲ ሃበቶን ኣሜሪካ ብወገና ዜጋታታ እንተዘይኮይኑ ዜጋታት ኣፍሪቃ ኣይተራእይዎን እዚ ብምዃኑ እዩ ድማ ሓያሎ ኣፍሪቃውያን ተቓለስቲ ሰብኣዊ መሰላት ብሪትኒ ግሪነር ብዝገበረቶ ጌጋ ካብ ማእሰርቲ ነጻ ምውፃእ እኳ ግቡእ እንተኾነ ብነጋዳይ ሞት ቪክቶር ቡት ምቅያራ ግን እቲ ገበናት ናይ ሰማይን ምድርን ፍልሊ ዘለዎ ፈጺሙ ዘይራኸብ ግቡእ ከም ዘይነበረ ዝቃወሙ ዘለዉ ሬሳታት ኢትዮጵያውያን ስደተኛታት ኣብ ሃገራት ደቡብ ኣፍሪቃ ይርከብ መነባብሮ ንምምሕያሽ ተባሂሉ ካብ ሃገራት ኣፍሪቃ ናብ ደቡብ ኣፍሪቃ ዝግበር ፍልሰት ደቂ ሰባት ሓደ ብሓያሎ ዜጋታት ኣፍሪቃ ዝውሰድ መንገዲ እዩ ዓመታዊ 10 ሚእቲ ኢትዮጵያውያን ካብ ሃገሮም ተበጊሶም 14,600 ኪሎ ሜትር ተጓዒዞም ናብ ደቡብ ኣፍሪቃ ብምኻድ ኣብኡ ስራሕ ክናድዩ ይብገሱ እዞም ኢትዮጵያውያን ናብ ደቡብ ኣፍሪቃ ክበጽሑ ብቐሊሉ መእተዊ ቪዛ ክረኽቡ ስለ ዘይክእሉ ዝተፈላለያ ሃገራት ዝሰግሩ ኮይኖም ብዘይ ሕጋውያን ኣስገርቲ ተመሪሖም ገለ ካብቲ መንገዲ ብመኪና ገለ ድማ ብኣጋር ይኸድዎ ኣብ መንገዲ ድማ ዝተፈላለየ ክሳብ ሞት ዘብጽሕ ሓያሎ መስገድላት ይሕልፉ ቅድሚ ትማሊ ሶኒ ኣብ ሃገር ዛምቢያ
ኣብ ከባቢ ከተማ ሉሳካ ናይ 27 ኢትዮጵያውያን ሬሳ ኣብ ናይ ሕርሻ ቦታ ተደርቢዩ ብምርካቡ ንዓለም ለኻዊ ውድብ ኢሚግሬሽን IOM ውድብ ሕብራት ሃገራት ናይ መጠንቀቕታ ምልክት ዝሃበ ንመንግስቲ ኢትዮጵያ ድማ ዘሰንበደ ፍጻሜ ኮይኑሎ ኣብ ልዕሊ ሬሳቶም ኢትዮጵያውያን ስደተኛታት ብዝተገብረ መርመራ እቶም ግዳያት ብጥሜት ዓጸቦን ምግልታዕን ድኻምን ከም ዝሞቱ ዘርኢ ምዃኑ ፖሊስ ዛምቢያ ኣፍሊጡሎ ዕድመቶም ዝሞቱ ኢትዮጵያውያን ካብ 20 ክሳብ 38 ዓመት ከም ዝኾነ ብምሉኦም ደቂ ተባዕትዮ ከም ዝኾኑ ክፍለጥ ተኻይሉ ምስቶም ዝሞቱ ሓደ ሰብ ብሕጽረት ትንፋስ ተጠቂዑ ኣብ ጻዕሮ ሞት ከም ዝተረኽበን ናብ ሆስፒታል ከም ዝተወስደን ክፍለጥ እንከሎ እንተዲሒኑ ኣብቲ ጉዳይ ንዝግበር መርመራ ምስክርነት ክህብ ትጽቢት ተገይሩሉሎ ኣብ ዝሓለፈ ወርሒ ጥቅምቲ ብተመሳሳሊ ኣብ ጎረቤት ዛምቢያ ዝኾነት ሃገረ ማላዊ ናይ 30 ኢትዮጵያውያን ሬሳ ተረኺቡ ብምንባሩ ቅድሚ 2 ዓመት እውን 64 ኢትዮጵያውያን ብተመሳሳሊ ኣብ ናይ ጽዕነት ኮንቴነር ብሕጽረት ትንፋስ ሞይቶም ብምርካቦም እዚ ናይ ሎሙ ቅነ ተወሲኽዎ መንግስቲ ኢትዮጵያ ኣብቲ ጉዳይ ዝያዳ መርመራ ክካየድ ፀዊዕሎ ሃገረ ደቡብ ኣፍሪቃ ካብ ካልኦት ሃገራት ኣህጉር ኣፍሪቃ ዝሓሸ ኢንዱስትርያዊ ምዕባለ ዘለዋ ብምዃና መስሕብ 10 ኣሽሓት ኣፍሪቃውያን ሓያሎ ካብኦም ኢትዮጵያውያን ኮይና ጸኒሓላ እንተኾነታ ሃገር ናብ ሃገራ ንዝመጹ ብቐሊሉ መእተዊ ቪዛ ዘይትህብ ብምዃና ዝበዝሑ ብዘይሕጋዊ መንገዲዮም ናብቲ ሃገር ዝኣትዉ ዜጋታት ደቡብ ኣፍሪቃ ብፍላይ ድማ ጸለምቲ ንገዛእ ርእሶም እኹል ስራሕ ዘይረኽቡ ብምዃኖም ድማ ስደተኛታት ስራሕ ናይ ወስዱና ኣለዉ ብዝብል ምኽንያት ኣብ ልዕሊ ካልኦት ኣፍሪቃውያን ስደተኛታት ጽልእ ኸርኢውን ሽበራ ብምክያድ ወጻእተኛታት ክቐትሉን ጸኒሖም እዮም ኣብ ኢትዮጵያ ኣብ 2019 ጥራይ ልዕሊ 1 ሚልዮን ኢትዮጵያውያን ብሕጋውን ዘይሕጋውን ኣገባብ ካብ ሃገሮም ወፂኦም ናብ ካልኦት ሃገራት ከም ዝኸዱ ጸብጻብ ዓለም ለኻዊ ውድብ ኢሚግሬሽን IOM ይገልጽ መብዛሕትኦም ካብቶም ካብ ኢትዮጵያ ዝወፁ ዜጋታት ብሰንኪ ኣብ ሃገሮም ዘሎ ሽቕለት ኣልቦነትን ቁጠባዊ ጸገምን ተደሪኾም ስራሕ ንምንዳይ ካብ ሃገሮም ዝወፁ ከም ዝኾኑ ጸብጻብቲ ውድብ ብተወሳኺ ይሕብር ኢትዮጵያውያን ስራሕ ንምንዳይ ብብዝሒ ዝኸድወን ናብ ጎረባብቲ ሃገራት ኬንያ ጅቡቲ ከምኡውን ናብ አንጎላን ደቡብ ኣፍሪቃን ናብ ሃገራት ዓረብ ድማ የመን ስዑድ ዓረብ ቀጠርን ኢማራት ዓረብን ከምኡውን ናብ ቱርክን ሃገራት ኤውሮጳን ሰሜን ኣሜሪካን ከም ዝኸዱ ይግለጽ እቲ ዘሕዝን ሓያሎ ካብዞም ናብ ዝተፈላለየ ሃገራት ዝጓዓዙ ኢትዮጵያውያን ኣብቲ ካልእ ሃገር ስራሕ ኣሎ መነባብሮም እችኡ ንነብስኻ ኮይንካ ንስድራኻ ዝኽእል ገንዘብ ኣሎ ዝብል ናይ ዘይሕጋውያን ኣስገርቲ ፕሮፓጋንዳታት ሰሚዖም እዮም ዝብገሱ ብዙሓት ካብኦም ዝነበሮም ንብረት ሸያይጦም ገለ ተለቂሖም ገለ ድማ መሬት ከይተረፈ ሸይጦም እዮም ነቲ ጉዕዞ ዘካይድዎ ናብ ሃገራት ዓረብ ይኹን ደቡብ ኣፍሪቃ ክበጽሑ ኣዝዩ ሕማቕ መሰናኽላት ይገጥሞም ገለ ክዕወቱን ከለው ገለ ድማ ኣብ መንገዲ ይተርፉ ብዙሓት ድማ ተባሪሮም ብዘይ ዝኾነ ፍረ ናብ ሃገሮም ይምለሱ ኣብ ስዑድ ዓረብ ኢማራትን ቀጠርን ዝቕመጡ ብፍላይ ዘይሕጋውያን ሰራሕተኛታት ኣብ ቀጻሊ ናብ ሃገሮም ናይ ምምላስ ስግኣት ከም ዝርከቡ ኣብ የመን እውን ኣሽሓት ኢትዮጵያውያን ኣብ መንጎ ኩናት ተቐርቂሮም ከም ዘለዉ ይፍለጥ ካብ ዝተፈላለያ ክልላት ኢትዮጵያ ዝመጹ ደቂ ኣንስትዮ ዝርከብኦም 10 ኣማኢት መንእስያት ዕላምኦም ንስዑድ ዓረብ ብምግባር ብኣጋር ጋልፍ ናብ ዝተባህለ ክሳብ 46 ዲግሪ ሙቐት ዘለዎ መሬት ጅቡቲ ይበጽሑ ካብ ጅቡቲ ካብ 300 ክሳብ 500 ዶላር ብምኽፋል ቀይሕ ባሕሪ ሰጊሮም ናብ የመን ራስ ኣልኣራሕ ይሰግሩ ካብኡ ናብ ዓደን ድሓር ድማ ናብ ስዑድ ዓረብ ክሰግሩ ይፍትኑ እቲ ኣስታት 200 ኪሎ ሜትር ዝግመት ናብ ስዑድ ዓረብ ዝወስድ መንገዲ ንኣብነት ገንዘብ ሃሊዎም ክኸፍሉ ዝኽኣሉ ብመኪና ክኸፍሉ ዘይከኣሉ ድማ ብኣጋርዮም ዘካይድዎ ኣብ ጻምእ ጅቡቲ ብጽምኢ ኣብ ቀይሕ ባሕሪ ጥሒሎም ኣብ ምድረ በዳታት የመን ስዑድ ዓረብን ድማ ዳግማይ ብጽምእን ጥሜትን ኣብ መንገዲ ናይ ዝሞቱ ሰባት ቁጽሪ ውሑድ ኣይኮነን ሓያሎ ብዕጡቓት ተጨውዮም ኣደዳ ስቃይን ሓዋላን ገለ ድማ ናብ ስዑድ ዓረብ ክሰግሩ ኣብ ዶብ ዳርጢት ከም ዝኾኑ ይግለጽ ኢትዮጵያ ብቁጠባዊ መዳይ ሓንቲ ካብተን ብፍጥነት ከዓብያት ጸንሐት ሃገራት ኣፍሪቃ እኳ ተባሂላ ክትግለጽ እንተጸንሐት ኣብ ተወራራሲ ኩናት ክሽመን ብምጽናሓ ግን ልዕሊ 117 ሚልዮን ህዝባ ካብ ድኽነት ከተውፅእ ኣይከኣለትን ተወሳኺ ሙዚቃ ጃዝ ኣብ ሕብረተሰብና ሰፊሕ ተፈላጥነት ዘይብሉ ክኸውን ይኽእል እዩ
بعالم درجاجن بفلاي أم معراب أزيو تفتاويو حدا كبهوبات نايجاز موزيكانياتات هيرمون محارس تبهلا إيرتراو أمريكاو كخون بقعلو نسو حيالو نايجاز هرمتاتن ألبوماتن كلوان كلو أبزك أنيات أسمرا اتبل ألبوم سركيحلو أب كلتا كموزيكاتاتو دما سنة أباويت دهب فايتينغا كالايتو خوينا بمزيام أسنياتو لا هيرمون محاري أب كتما كانساس ميزوري حورات منقستات أمريكا كاب إيرتراوان سدرابيتاس تولدو خوينو أب إيرترا عدد دحر مقبارو بزعبها قرون مبوك قولون تمسد أقمس حدرو إيقالت درجة خلو هرمتات هيرمون محاري أب كنيت إياتا زمان كالإن موزيكا إيرترا مركوس تغبرك خون كلو دهاب فايتين قادما بدهايا تدرفلون تزيملون أب تسمرا تسمع زلا حدث ألبوم بوانق أتغرينيا تنافقيت بوانق أقنا مادما ميلو بلا وفندا زبلا إركبان هيرمون نزا ألبوم نمللاي نفس تفلاليا هاقرات قعزو خقبرن كلو درونا فرنسان تركن بتحلو هيرمون أود الدر مسارح موزيكا ترامبيت تودا ديرون حيالو سلمات سرغبا خوينو موزيكا بزقبرو تمرتي كاب يونيفرسيتي ميزوري كتما كانساس بباشلر ديجري تمرعو